ኲናት ቃዛ ደው ንምባል ዝዓለመ ውጥን ሰላም ኣሜሪካ ኣብ ናይ መወዳእታ ስምምዕ ንምብጻሕ ዝዓለመ ዘይቀጥታዊ ዝርርብ ኣብ ከተማ ግብጺ ሻርም ኣል ሼክ ይቕጽል ምህላዉ ተፈሊጡ። ሰበ ስልጣን ፍልስጤምን ግብጽን ኣብ ዝሃብዎ ቃል፣ እቲ ኣኼባታት ንብዙሓት ፍልስጤማውያን እሱራት ንምምላስ፣ ኩሎም ጅሆ ዝተታሕዙ እስራኤላውያን ክፍትሑ ዝገብር ክኸውን ዝኽእል ምልውዋጥ ኣብ ምፍጣር ዘተኮረ ምዃኑ እውን ተሓቢሩ ኣሎ። ቀዳማይ ሚኒስተር እስራኤል ቤንያሚን ናታንያሁ ብሰንበት ኣብ ዝሃቦ መግለጺ፣ ጅሆ ዝተታሕዙ ሰባት ኣብ ዝቕጽሉ መዓልታት ከም ዝፍትሑ ክሕብር ተስፋ ከም ዘለዎ ገሊጹ ነይሩ። እቶም ሰበ ስልጣን ኣብ ዝተራኸቡሉ እዋን፣ ፕሬዚደንት ኣሜሪካ ዶናልድ ትራምፕ ኣብ ጻዕዳ ገዛ ንጋዜጠኛታት መግለጺ ይህብ ዝነበረ ኮይኑ፣ ኣብ ስምምዕ ንምብጻሕ ናይ ብሓቂ ጽቡቕ ዕድል ኣለና፣ ነባሪ ስምምዕ ድማ ክኸውን እዩ ኢሉ። ሓማስ ነቲ ብኣሜሪካ ዝቐረበ እማመታት ውዕል ሰላም ብኸፊል ከም ዝተሰማምዓሉ እኳ እንተገለጸ፣ ምፍታሕ ዕጥቅን ኣብ ቀጻሊ ምሕደራ ቃዛ ዝኾነ ተራ ከም ዘይህልዎን ሓዊሱ ንሓያሎ ወሰንቲ ጠለባት ግን መልሲ ኣይሃበሎምን ኣሎ። ሰበ ስልጣን ግብጽን ቀጠርን ካብ ሶኒ 6 ጥቅምቲ ጀሚሩ ምስ ልኡኻት እስራኤልን ሓማስን ኣኼባታትን ዘተን የካይዱ እዮም ዘለዉ። ከም ዝፍለጥ፣ እቲ ትራምፕን ቀዳማይ ሚኒስተር እስራኤልን ቤንያሚን ነታንያሁ ዝተሰማምዕሉ ውጥን 20 ነጥብታት ዝሓዘ እዩ። እዚ ወተሃደራዊ ስርሒታት ብቕልጡፍ ደው ክብል ዝእምት ኮይኑ፣ ሓማስ 20 ብህይወት ዘለዉ ጅሆ ዝተወስዱ እስራኤላውያን ብምፍታሕን ሬሳታት ናይቶም ኣብ ውሽጢ 72 ሰዓታት ሞይቶም ተባሂሉ ዝእመን ልዕሊ 12 ጅሆን ብምርካብን ምልውዋጥ ብኣማኢት ዝቑጸሩ እሱራት ፍልስጤማውያን ክግበር እዩ ዝብል። እቲ ውጥን ክልቲኦም ወገናት ነቲ እማመ ምስ ተሰማምዑ፣ ምሉእ ሓገዝ ብቕጽበት ናብ ወሽመጥ ቃዛ ክለኣኽ ዝብል ይድንግግ። ብተወሳኺ፣ ሓማስ ኣብ ቀጻሊ ምምሕዳር ቃዛ ዝኾነ ተራ ከም ዘይህልዎን ኣብ መወዳእታ ሃገረ ፍልስጤም ንኽትህሉ ዘኽእል ማዕጾ ርሑው ምዃኑን እውን የመልክት። ይኹን እምበር፣ እቲ ውጥን ዝሓለፈ ሰሙን ወግዓዊ ምስ ኮነ፣ ናታንያሁ ነቲ ንነዊሕ እዋን ኣብ ምስረታ ሃገረ ፍልስጤም ዝነበሮ ተቓውሞ ዳግማይ ኣንጸባሪቕዎ ኣሎ። እዚ ኣብቲ ስምምዕ ኣይተጻሕፈን፣ ንምስረታ ሃገረ ፍልስጤም ኣትሪርና ክንቃወም ኢና እውን ኢሉ። ብዓርቢ 3 ጥቅምቲ ሓማስ ኣብ ዝሃቦ መግለጺ መልሲ፣ እቲ ግቡእ ቅድመ ኩነት ናይቲ ምልውዋጥ እንተተማሊኡ፣ ብመሰረት እቲ እማመ ዝሓዞ ናይ ምልውዋጥ ቀመር ንኹሎም እሱራት እስራኤላውያን ብህይወት ዘለዉን ዝሞቱን ክፈትሕ ምዃኑ ኣመልኪቱ እዩ። ሓማስ ነቲ 20 ነጥብታት ዝሓዘ ውጥን ትራምፕ ብፍሉይ ኣይጠቐሰን ወይ ኣይተቐበለን። እንተኾነ፣ ኣብ ሃገራዊ ምርድዳእ ፍልስጤም፣ ዓረብን እስላማውን ደገፍ ተመርኲሱ፣ ምምሕዳር ወሽመጥ ቃዛ ንሓደ ናጻ ፍልስጤማዊ ኣካል ንምሃብ ዝግበር ስምምዕ ከም ዘሐድሶ ኣፍሊጡ። ሓደ ካብ ቀንዲ ጠለባት ናይቲ ውጥን፣ ሓማስ ዕጥቁ ንኽፈትሕን ክሰማማዕን ኣብ ምምሕዳር ቃዛ ተወሳኺ ተራ ከይህልዎን ዝብል እኳ እንተኾነ፣ ሓማስ ግን ነዚ ዘይቅበሎ እዩ ዝመስል ዘሎ። እቲ ብዛዕባ መጻኢ ቃዛን መሰላት ህዝቢ ፍልስጤምን ዝምልከት ክፋል ናይቶም እማመታት ገና ኣብ ውሽጢ ሃገራዊ ቅርጺ ይዝተየሉ ከም ዘሎን ሓማስ ኣካል ናይዚ ክኸውንን ምዃኑን እዩ ዝገልጽ። ምስ ኣፍ ደገ ባሕሪ ብዝተሓሓዝ ብተደጋጋሚ ክመላለሱ ዝረኣዩ ዘለዉ ሰበ ስልጣን ኤርትራን ኢትዮጵያን፣ ሕጂ እውን ነቲ ተፈጢሩ ዘሎ ናይ ቃላት ኲናት ብዝቐጸለ መልክዕ፣ ፕሬዚደንት ኢትዮጵያ ታየ ኣጽቀ ስላሴ ንኢትዮጵያ ምስ ክልተ ማያት ማለት ኒልን ቀይሕ ባሕርን ኣተሓሒዙ ድሕሪ ምግላጹ፣ ኤርትራ ብመንገዲ ሚኒስትር ዜናኣ የማነ ገብረ መስቀል ግብረ መልሲ ሂባ ኣላ። ኤርትራ ኣብቲ ሂባቶ ዘላ መልሲ፣ ነቲ ኢትዮጵያ ምስ ዘይራኸቡ ክልተ ማያት ኣተሓሒዝካ ዝተዋህበ መግለጺ ኣደናጋርን ኣገራምን ብምባል እያ ገሊጻቶ ዘላ። ከም ዝፍለጥ፣ ፕሬዚደንት ኢትዮጵያ ታየ ኣጽቀ ስላሴ፣ ኢትዮጵያ ምስ ቀይሕ ባሕርን ኒልን ነዊሕ ታሪኽ ዘለዋ ሃገር እያ ድሕሪ ምባል፣ ምስ ህዝቢ ከይተማኸርካ ብዘይወግዓዊ ኣገባብ ካብ ባሕሪ ክትንጸል ተገዲዳ ብምባል እውን ንቀይሕ ባሕሪ ከም ታሪኻዊ ኣካል ኢትዮጵያ ገይሩ እዩ ገሊጽዎ ነይሩ። ሚኒስትር ዜና ኤርትራ የማነ ገብረ መስቀል ሂብዎ ኣብ ዘሎ ግብረ መልሲ ድማ፣ እዞም ክልተ ማያት ዝኾነ ይኹን ጂኦግራፋዊ ርክብ የብሎምን ድሕሪ ምባል፣ ዝፈተኑ እንተፈተኑ ድማ ክገብርዎ ኣይክእሉን እዮም ኢሉ። ንሱ ቀጺሉ፣ ኣብ ታሪኽ ብዙሓት ገበቲ ሓይልታት ናይ ህዝቢ ባህግታትን መሰረታዊ መሰላትን ናይ ሃገር ሃብትን ንምዝማት ሓሶት ኣብ ምፍጣር እዮም ዝነጥፉ ክብል እንከሎ፣ ሰልፊ ብልጽግና ድማ ዋላ እውን ነዚ እንተፈተነ፣ ምስቶም ናይ ቅድም ከምኡ ድማ ግዜኡ ዝሓለፈ ታክቲካት ኣረኣኢኻ ንኸእምን ድኹም እዩ ኢሉ። ብተወሳኺ የማነ ገብረ መስቀል ነቲ ዝተዋህበ መግለጺታት ትርጉም ኣልቦ መግለጺ ብምባል ዕሽሽ ክብልዎ ይኽእሉ እኳ እንተነበሩ፣ ግን ዘየድሊ ግን ከኣ ክዕገት ዝኽእል ግጭት ዘለዓዕል ብምዃኑ መልሲ ከም ዝሃብሉ ብምግላጽ፣ መዓልታዊ ሰልፊ ብልጽግናን ተሓባበርቱን ድማ ዘየቋርጽ ሕንፍሽፍሽ ንምፍጣር እዮም ዝሰርሑ ዘለዉ ኢሉ። ኣብዚ ዝሓለፈ ቀረባ ኣዋርሕ ብዙሓት ሰበ ስልጣን ኢትዮጵያ ንወደብን ኣፍደገ ባሕርን ኣመልኪቶም ብተደጋጋሚ መግለጺታት ክህቡ ዝጸንሑ ኮይኖም፣ ኣብዚ ዝሓለፈ ቀረባ እዋናት ግን ህዝቢ ኢትዮጵያ ኣፍደገ ባሕሪ ብዘይ ድሌቱ ከም ዝተመንጠለ ጌርካ መግለጺ ይወሃብ እዩ ዘሎ። ፕሬዚደንት ኢትዮጵያ ታየ ኣጽቀስላሰ እውን ብዘይ ናይ ህዝቢ ምስምማዕ ኣፍደገ ባሕሪ ተገዲፉ ዘስምዕ መግለጺ ኣብ ባይቶ እታ ሃገር ሂቡ እዩ። ነዚ ኸኣ ሕጂ ሚኒስተር ዜና ኤርትራ የማነ ገብረ መስቀል ግብረ መልሲ ሂቡሉ ዝርከብ። እዚ ከምዚ ኢሉ እንከሎ ድማ ምስቲ ኣብ መንጎ ኤርትራን ኢትዮጵያን ተፈጢሩ ዘሎ ወጥሪ ብዝተሓዝ ነቲ ዘሎ ወጥሪ ብዘጋድድ መልክዕ ሚኒስትሪ ወጻኢ ጉዳያት ኢትዮጵያ ንኤርትራ ዝኸሰሰሉ ደብዳቤ ናብ ውድብ ሕቡራት ሃገራት ንኻልኣይ ግዜ ሰዲዱ። ሚኒስትሪ ወጻኢ ጉዳያት ኢትዮጵያ ኣብቲ ሰዲድዎ ዘሎ ደብዳቤ መንግስቲ ኤርትራ ምስ ህወሓት ተሓባቢሩ ኣብ ልዕሊ ኢትዮጵያ ውግእ ንምኽፋት ብሽም ጽምዶ ዝበሃል ሓድሽ ልፍንቲ ይሰርሕ ኣሎ ክብል እዩ ከሲሱ። እዚ ብሚኒስተር ወጻኢ ጉዳያት ኢትዮጵያ ጊደዎን ጢሞቴዎስ ተዳልዩ ናብ ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉቴሬስ ተሰዲዱ ዘሎ ደብዳቤ ንኤርትራን ህወሓትን ኣብ ልዕሊ ኢትዮጵያ ውግእ ንምኽፋት ልፍንቲ ፈጢሮም ኣለዉ ካብ ምባል ሓሊፉ ኣብ ልዕሊ ወልድያ ብፋኖ ንዝተገብረ መጥቃዕቲ ዕዉት ንምግባሩ እዞም ክልተ ማለት ኤርትራን ህወሓትን ንፋኖ ሓጊዞም ክብል እውን ክሲ ኣቕሪቡ እዩ ዝርከብ። ሚኒስተር ወጻኢ ጉዳያት ኢትዮጵያ ጊደዎን ጢሞቴዎስ ኣብ ደብዳቤኡ ኤርትራን ህወሓትን ኣብ ልዕሊ ኢትዮጵያ ውግእ ንምኽፋት ይዳለዉ ከም ዘለዉ ብዘርኢ መልክዕ ኣብዚ ዝሓለፈ ኣዋርሕ ልፍንቲ ፈጢሮም ሓቢሮም ይሰርሑ ኣለዉ ድሕሪ ምባል ነቲ ኣብ ዝተፈላለየ ክፋላት ክልል ኣምሓራ መጥቃዕትታት ኣብ ልዕሊ ሰራዊት ፈደራል ይሕይል ዘሎ ፋኖ ድማ ንኽዓብን ንኽሰፍሕን ወተሃደራውን ሎጂስቲካውን ሓገዝ ይገብሩ ኣለዉ ክብል እውን ከሲሱ። ከም ዝከር ኣብ ዝሓለፈ ቀረባ እዋን ፋኖ ንከተማ ወልድያ ንምቁጽጻር ከቢድ መጥቃዕቲ ፈጺሙ ዝነበረ ኮይኑ፣ ሕጂ ኸኣ ሚኒስትሪ ወጻኢ ጉዳያት ኢትዮጵያ ንፋኖ ነዚ መጥቃዕቲ ንኽገብር ኤርትራን ህወሓትን እዮም ሓጊዞሞ ኢሉ ኣሎ። ሚኒስትሪ ጉዳያት ወጻኢ ኢትዮጵያ ወሲኹ፣ ህወሓት ኣብ ውሽጢ ፋኖ ላዕለዎት ወተሃደራውያን መራሕቲ ኣዋፊሩ ኣሎ። ኣብ ራያን ወልቃይትን ዝተረኣየ ገለ ምልውዋጥ ተኹሲ እውን ብመንገዶም እዩ ተኻይዱ ዘሎ ብምባል ከሲሱ። እቲ ሚኒስትሪ ኸኣ ነዚ ኣቕሪብዎ ዘሎ ክስታት ነቲ ኣብ 2022 ዝተፈረመ ውዕል ፕሪቶርያ ዝጥሕስ እዩ እውን ኢሉ ኣሎ። ብተወሳኺ ሚኒስትሪ ወጻኢ ጉዳያት ኢትዮጵያ ኣብዚ እዋን ሰራዊት ኢትዮጵያ ኣብ ምክልኻል ጥራይ ተጸሚዱ ከም ዘሎን ነብሱ ይገትእን ከም ዘሎ ድሕሪ ምግላጽ፣ እዚ ነብስኻ ገቲእካ ኣብ ምክልኻል ጥራይ ምውፋር ዝብል ፖሊሲ ግን ንኹሉ እዋን ክጸንሕ ከም ዘይክእል ብምጥንቃቕ ግብረ መልሲ ክህብ ከም ዝኽእል እዩ ኣጠንቂቑ ዘሎ። ኣብዚ ደብዳቤ ኢትዮጵያ ንኤርትራ ከም ቀንዲ ሃንዳሲት ናይዚ መጥቃዕትታት ጌራ ገሊጻታ ዘላ ኮይና፣ ፋይናንሳዊ፣ ሎጂስቲካውን ፖለቲካውን ሓገዛት ድማ ትህብ ኣላ ብምባል እውን ከሲሱ። ጊደዎን ጢሞቴዎስ ወሲኹ፣ ኤርትራ ኣብ ኢትዮጵያ ዘይምርግጋእ ክፍጠርን እታ ሃገር ዝተመቓቐለት ንኽትከውንን ትሰርሕ ኣላ ክብል እንከሎ፣ ኤርትራ ኸኣ ነዚ ትገብር ዘላ ናይ ኢትዮጵያ ኣፍደገ ባሕሪ ናይ ምውናን ድሌት ከም ሓደጋ ጌራ ትርእዮ ስለ ዘላ ምዃኑ እውን ሓቢሩ። ኣብ መወዳእታ ናይዚ ደብዳቤኡ ጊደዎን ጢሞቴዎስ፣ ማሕበረሰብ ዓለም ኤርትራ ካብዚ ተግባራታ ንኽትቁጠብ ጸቕጢ ንኽገብር ጻውዒት ከቕርብ እንከሎ፣ ኣብ መንጎ ኤርትራን ኢትዮጵያን ኣብ ጉዳይ ኣፍደገ ባሕሪ ጥራይ ዘይኮነ፣ ኣብ ዝተፈላለየ ንሰላምን ምርግጋእን ቀርኒ ኣፍሪቃ ኣብ ዘገድስ ጉዳያት ሃናጺ ዘተን ምትሕብባር ንኽግበር ጻዕርታት ክግበር እውን ጻውዒት ኣቕሪቡ ኣሎ። ጊደዎን ጢሞቴዎስ ኣብዚ ደብዳቤኡ ብተወሳኺ ብጀካቲ ኣብ ልዕሊ ኤርትራ ኣቕሪብዎ ዘሎ ክስታት፣ እቲ ኢትዮጵያ ከም ቀንዲ ኣጀንዳ ጌራ ትዛረበሉ ዘላ ጉዳይ ኣፍደገ ባሕሪ እውን ኣልዒሉ ዘሎ ኮይኑ፣ ኢትዮጵያ ኸኣ ኣፍደገ ባሕሪ ናይ ምርካብ ድሌታ ብሰላማዊ መንገዲ ክትቅጽሎ ምዃናን ውፍይቲ ኮይና ትሰርሓሉ ምህላዋን ገሊጹ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።